ሰላም ክቡራት ሰማዕትና። ንኡስ ዞባ ዓዲ ቀይሕ ሓንቲ ካብ 12 ንኡስ ዞባታት ደቡብ ኮይና፣ ካብ ርእሲ ከተማና ኣስመራ ንሸነኽ ደቡብ 110 ኪሎ ሜትር ርሒቓ ትርከብ። እዛ ብሰሜን ምስ ንኡስ ዞባ ሰገነይቲ፣ ብደቡብ ምስ ንኡስ ዞባ ሰንዓፈ፣ ብምብራቕ ምስ ዞባ ሰሜናዊ ቀይሕ ባሕሪ፣ ብምዕራብ ድማ ምስ ንኡስ ዞባ ጾሮናን ማይ ዓይንን እትዳወብ ንኡስ ዞባ እዚኣ ልዕሊ 66,000 ህዝቢ ይነብራ። ኣብ 2,490 ሜትሮ ብራኸ ካብ ጸፍሒ ባሕሪ እትርከብ እዛ ንኡስ ዞባ እዚኣ፣ ካብ ጸፍሒ ባሕሪ ዝተሓተ ብራኸ ዘሎ ቦታኣ ድማ ኣብ ምምሕዳር ከባቢ ጋርባናባ 1,060 ሜትሮ ካብ ጸፍሒ ባሕሪ እዩ። 21 ምምሕዳር ከባብን 109 ዓድታትን ዘለዋ ንኡስ ዞባ ዓዲ ቀይሕ ብሄራት ትግርኛ፣ ሳሆን ትግረን ይነብርዋ። ዝኸበርኩም ሰማዕትና፣ ንሓፈሻዊ ኣፍልጦኹም ምስ ንኡስ ዞባ ዓዲ ቀይሕ እዝን ካብ በልና፣ ንሎሚ ኣብዛ ንኡስ ዞባ እዚኣ ኣብ ዓመተ 2023 ዝተዓሙ መደባትን ውጥናት ዓመተ 2024 ብዝምልከት ወኪልና ኣብ ንኡስ ዞባ ዓዲ ቀይሕ ጋዜጠኛ ሚልዮን ኣፈወርቂ ምስ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ዘካየደቶ ቃለ መሕትት ኢና ክነቕርበልኩም። ብምክትታል ክስዕቡና ድማ ብኽብሪ ንዕድም። ክቡር ኣመሓዳሪ ንኡስ ዞባ ዓዲ ቀይሕ፣ ነዚ ዘዳለናዮ ሕቶታት ፍቓደኛ ኮይንካ ንኽትምልሰልና ብጣዕሚ ኢና ነመስግን። ህዝቢ ንኡስ ዞባ ዓዲ ቀይሕ ኣብ ልምዓታዊ መደባት ኣብ 2023 እንታይ ንጥፈታት ኣካይዱ ነይሩ? ስለቲ ኣብዚ መጺኹም ነዚ ንኡስ ዞባ ንሕቶታት እንታይ ስሙ ክገብሩ ምምጻኹም ኣመስግን። ልክዕ እዩ፣ ኣብ 2023 ዓበይቲ መደባት እዮም ተኻይዶም። ብፍላይ ከኣ እቲ ዝዓበየ ዕማምና ዝነበረ ምዕቃብ ሓመድን ማይን እዩ ነይሩ። ኣብዚ ምዕቃብ ሓመድን ማይን ከኣ ክሳብ 350,000 ዝኸውን ፈልሲ ፈሊሱ። ነዚ ስራሕ እዚ ከኣ ህዝቢ ብጋንታታት ማእቶት ተወዲቡ፣ ኣብ ርእሲ እውን ሓይልታት ምክልኻል ኣብ ከባቢና ዝርከቡ ን49፣ 27፣ 17 ነዚ ዕማም እዚ ብዝለዓለ ደረጃ ደገፎም ዝህብሉ ዝነበሩ እዩ። ስለዚ እቲ ዝዓበየ ስራሕና እዚ ምዕቃብ ሓመድን ማይን ነይሩ ማለት እዩ። ካልእ ምናልባት እቲ ክጥቀስ ዝግብኦ ደገፍ ንስድራ ስውኣት ዝነበረ እዩ። ብጉልበት ይኹን ዋላ ብገንዘብ ይኹን ዳርጋ ክሳብ 103 ዝኸውን ኣብቲ ናይ መዓልቲ ሰማእታት ንጽጉማት ስድራ ስውኣትን ጽጉማት ስድራ ቤታትን እውን ኣብቲ ናይ 8 መጋቢት ክሳብ 110 ዝኾኑ ጽጉማት ከም ዝሕገዙ ተገይሩ እዩ ማለት እዩ። ስለዚ ዕዉት ስራሕ ተሰሪሑ ክንብል ንኽእል ኢና። ካልእ ምስዚ ዝኸይድ ኣብ ዝተፈላለየ ቦታታት ብዛዕባ ናይ እቲ ኣብ ህዝቢ ኣፍልጦ ንምዕባይ ዓበይቲ ጎስጓሳት ይካየድ ነይሩ። ብኡ መጠን ከኣ ዳርጋ እቲ ህዝቢ እውን ኣብ ኩሉ ተሳትፎ ነይርዎ እዩ። ቁሩብ እቲ ህዝቢ ጉልበቱን ገንዘቡን ንልምዓታዊ መደባት ክብገስ ከሎ እንታይ እቲ ጸገም ዘሎ፣ ኣቕርቦት ናይ ማሽነሪ ይኹን ናይ ቸሜንቶ ናይ ካልእ ቁሩብ ጸገማት ኣሎ። ምስቲ ናይቲ ሃገር ትሕዝቶ እዩ ዝኸይድ። ስለዚ እዚ እንተዘይኮይኑ እቲ ህዝቢ እውን ብዓብዩ ተሳትፎኡ ናይ ምዕባይ ተበግሶታት ኣለዎ ክብል ይኽእል ማለት እዩ። ከምዚ ክጠቕሶ ዝጸናሕኩ እቲ ዝዓበየ ምዕቃብ ሓመድን ማይን ኣብ ሰሙን ሰለስተ ግዜ ህዝቢ እንዳወፈረ እቲ ስራሕ ዘካይድ ነይሩ። ብዓብዩ እውን ኣብዚ ከተማ ብዛዕባ ጽሬት ናይ ከተማ ምስ ኩሉ እቲ ጸገማት ናይተን ናይ መሳርሒታት ናይ መካይን ናይ ጓሓፍ መካይን እቲ ህዝቢ ሰሙናዊ ድዩ ክልተ ሰሙናዊ እንዳገበረ እቲ ጽሬት ብዝለዓለ ደረጃ ዝሰርሓሉ ዝነበረ እዩ። ምኽንያቱ እዚ ከተማ እዚ ሰፊሕ ከተማ እዩ። ኩሉ ነገር እውን ክማልኣሉ ግብኦ፣ ግን ምስቲ ዘሎ ጸገማት ኣዛሚድካ እቲ ህዝቢ ግን ብዝለዓለ ደረጃ ኣብ ጽሬት ኣተኲሩ ዝሰርሓሉ ዝነበረ ዓመት እዩ ማለት እዩ። ካልእ ምናልባት ኣብቲ እቲ ህዝቢ ኣብቲ ናይ ልምዓታዊ መደባት ኣብ ናይ ሕርሻዊ ዛላ ኹን ኣብቲ ናይ ጎቦታት እንታይ ሽሙ ዕቃብ ሓመድን ማይን እዚ ካልእ ብምግቢ ብስራሕ እውን ኣብ ምብራቓዊ ጻድፍ ዝርከቡ ህዝቢ ስራሓት ኣሎ። ኣብ ጽርግያ ኹን ኣብ ካልእ ቀጽርታት ኹን ኣብ ሕርሻዊ ቦታታት ኹን ሰፊሕ ስራሓት ክካየደሉ ዝጸንሐ ዓመት እዩ እቲ 2023 ክብል ይኽእል ማለት እዩ። ተራ ሓይልታት ምክልኻል ኣብ ምዕቃብ ማይን ሓመድን ከመይ ከም ዝነበረ ክገልጽ ከሎ፣ ብሓቂ ንሓይልታት ምክልኻል ክብርን ሞገስን ዝግብኦም እዩ። ኣብዚ ከባቢና ዘለዉ ንሕና እቲ ክንገብሮ ዝግብኣና ሕቶ ምቕራብ ተዘይኮይኑ ንሳቶም ኩሉ ግዜ ድልዋት እዮም። ኣብዚ ናይ 2023 እንዳ 49 ኣብቲ ናይ ኢግላ ናይ መሰገሎ ዝላ ኣብቲ ናይ ገረብ ምትካል ይኹን ኣብቲ ናይ ዛላ ናይ ጉድጓድ ምኹዓት ዓቢ ተሳትፎ ነይርዎም። ከምኡ እውን እንዳ 27 ኣብዚ ናይ ፈልሲ፣ ናይ መደበር ፈልሲ ናይ ምስፍሑ ይኹን ናይ ምግራብ ይኹን ዝለዓለ ተራ ተጻዊቶም እዮም። ምስኡ እውን እንዳ 17 ይኹን እዞም ክፍልታት እንዳ 27 ኣብ ሓዋጽ ይኹን ኣብ ከባቢኦም ሰፊሕ ናይ ምግራብ መደብ ክካየዱ ጸኒሖም እዮም። ስለዚ ቀሊል ኣይኮነን እቲ እንታይ ሽሙ እቲ ንቐጻሊ እውን ዝኾነ ንመደባት ኣብቲ ንሕና ንምድቦ ንሳቶም ዝለዓለ ደረጃ ተሳትፎ ክገብሩ ድልዋት ምዃኖም እየ ከረጋግጽ ዝኽእል። ኣብ ገስጋስ ትምህርቲ ኣብ ምብራቓዊ ኣጻድፍ ዝርከባ ደቂ ኣንስትዮ መርዓ ትሕቲ ዕድመ ንምክልኻል ጎስጓሳት ተኻይዱ እዩ። ከም ኣቦ ወንበር ኣብ ዝነበርካሉ ውጽኢት ጎስጓሳት እንታይ ከም ዝነበረ ክገልጽ ከሎ፣ እወ፣ እቲ ኣብዚ ምብራቓዊ ኣጻድፍ እቲ ጸገማት ምስቲ ኣቀማምጣ ናይቲ መሬት ዳርጋ እቲ ማሕበራዊ ኣገልግሎት ምሉእ ብምሉእ ረኽቡ ኣለዉ ክትብል ኣይትኽእልን። ምናልባት ኣብዚ ሳፊራን ኣብ ኢግላን ክሳብ ካልኣይ ደረጃ ኣብያተ ትምህርቲ ኣሎ። ቀሊል ኣይኮነን እዚ እንታይ ሽሙ ክትሪኦ ከለኻ። ምናልባት ኣብቲ ርድኢት ናይቲ ህዝቢ ምስቲ ኣቀማምጣ ናይቲ ቦታ ምስቲ መናብሮ ናይቲ ህዝቢ ሓደ ሓደ ጸገማት ክህሉ ይኽእል እዩ። ግን ብገለ ግዱሳት ንደቂ እቲ ከባቢ እዚ ኩነታት እዚ ኣሰካፊ እንዳኾነ ክመጽእ ጸኒሑ። ምኽንያቱ እቲ ናይ 11 ክፍሊ ንሳዋ ናይ ምውራድ ዳርጋ ብዙሕ ኣይጸንሐን። ስለዚ ስክፍታታት እዚ ጽባሕ ንግሆ እውን ነዚ ብሄር እዚ ወኪሎም መምህራን ድዮም ዋላ እዚ ዶክተራት ድዮም ክኾኑ እንተኾይኖም ሲ ዝለዓለ ደረጃ ትምህርቲ ዝቕጽልሉ መንገዲ ንምፍጣር እዚ ሕጂ እታ ኮሚቴ ምስ ሚኒስትሪ ትምህርቲ ብምርድዳእ ኮሚቴ ወፂኣ ካብ ዓበይቲ ዓዲ፣ ካብ መራሕቲ ሃይማኖት፣ ከምኡ እውን ካብቶም ኣገደስቲ ዝበሃሉ መማህራን ነቲ ብሄር ዝውክሉ ሓንቲ ኮሚቴ ወፂኣ ኩሉ መጽናዕትታት ክትገብር ጸኒሓ። እቲ ጸገማት እውን ብግቡእ ኣለልያ፣ ዋዕላ እውን ገይሮም በቲ ዋዕላ መሰረት ዝገበርዎ እውን ገለ መደባት ሰሪዖም ክኸዱ ጀሚሮም። ኣብዚ ተራ ናይ ኣመሓደርቲ ከባቢ እውን ምስቲ ኩነታት ናይቲ ብቕርበት ዝከታተልዎን ዝፈልጥዎን ምስኣቶም እንዳተረዳዳእኻ እቶም ካብ ትምህርቲ በኺሮም ዘለዉ ናብቲ ትምህርቲ ዝምለስሉ መገዲ ክፍጠር፣ ብፍላይ ደቂ ኣንስትዮ ኣብዚ ትምህርቲ እዚ እጃመን ከበርክታ ክመሃራ፣ ወለዲ እውን ተረኦም ክፃወቱ ሰፊሕ ጎስጓሳት ክካየድ ጸኒሑ እዩ። ብኡ መጠን እውን እቶም ክመሃሩ ዝኽእሉ ኣብ ዕድመ ዘለዉ ኣብ ትምህርቲ ዝምለስሉ መንገዲ ተፈጢሩ እዩ። ብኡ መጠን እውን ደሓን ውፅኢት ተረኺቦ ክንብል ንኽእል ኢና። ሕጂ እውን ኣብዚ ዝቕፅል 2024 ገምጋም ተገይሩ ከመይ ጌርካ ነቲ መደባት ሰሪዕኻ ኣብቲ ንቡር ክስታይ ትመልሶ፣ እዚ እውን ከም መደብ ተታሒዙ ኣሎ ማለት እዩ። ኣብ ህዝቢ ንኡስ ዞባ ዓዲ ቀይሕ ሕቶ ጋዝ ኣሎ። መጀመርታ ዝተመዝገበ ጥራይ እዩ ዝወስድ ዝብል ምዕዝምዛማት እውን ኣሎ እዩ። ምስ ኣከፋፈልቲ ዕትሮ ጋዝ ኣብ ከተማ ዓዲ ቀይሕ ዝርከቡ እውን ርክብ ኣካይድኩም ነይርኩም ኢኹም እሞ እንታይ ፍታሕ ኣሎ? ሕጂ እቲ እንዳ ጸዓት ናቱ መምርሒታት ኣለዎ። በቲ መምርሒ መሰረት ኢና እንታይ ሽሙ ንኸይድ ጸኒሕና። ምናልባት እቲ ከምዚ ክትጠቕስዮ ዝጸናሕኺ እቶም ሰለስተ ትካላት ኣለዋና እንዳጋዝ። እዚአን እውን 1350 እየን እተን እታ ኣቕርቦት ዝገብራ ማለት እዩ። እዚአን 1350 ምስዚ ሕጂ ዘለዎ ናይ ዕንጨይቲ፣ ናይ ፈሓም፣ ናይ ላምባ፣ ብዝተፈላለየ መገዲ ጸገማት ኣሎ ኣብቲ ህዝቢ። ነዚ ንምፍታሕ ሕጂ ምስቶም ትካል ምርድዳእ ግበር ኣሎ። ከመይ ጌርና ንፈትሖ፣ ምስቲ እንዳ ጸዓት፣ ምስ ካልእ እውን ርክባት እንዳገበርካ ነቲ ዘይረክብ ዘሎ ህዝቢ ከም ዝረክብ ንምግባር ገለ እዚ ርክባት ንገብር ኣለና። ከመይ ጌርና ንፈትሖ ከዓ ኣብ ቀጻሊ ዝረአ ማለት እዩ። ኣብ መደባት 2024 ኣብ ንኡስ ዞባ ዓዲ ቀይሕ ኣመልኪቱ ክገልጽ ከሎ ድማ፣ ሕጂ እቲ ኣብ 2024 ዳርጋ ሰፊሕ መደባት ሒዝና ኣለና። እቲ ብዓብዩ እቲ ሃገራዊ መደብ ምዕቃብ ሓመድን ማይን እዩ። እዚ ሕጂ ካብ ጥሪ ጀሚርና እቲ ስራሓት እውን ይኸይድ ኣሎ ማለት እዩ። ኣብዚ ምናልባት ነቲ ምዕቃብ ሓመድን ማይን እትከታተል እውን ሓንቲ ብንኡስ ዞባ ደረጃ ኮሚተ ዝወፀት ኣላ። ዝያዳ ኣድማዒ ንምግባር እውን ምስቶም ሚኒስትሪ ሕርሻ ኣብ ነቑጣታት ዘለዉ እንዳተረኸብካ እቲ ስራሕ ከመይ ይኸይድ ኣሎ ብግብሪ ኣብ ባይታ እንዳርኢኻ ውፅኢቱ እንዳገምገምካ ንቐጻሊ ስራሓት ክነካይድ ኢና ማለት እዩ። መደብ ተታሒዙ ኣሎ። ነዚ እውን ኣብቲ ዝመጽእ ክረምቲ ናይ ምግራም መደብ እውን መደብ ኣሎ። ነዚ ዝኸውን እውን ክሳብ 4000 ዝኸውን ፈልሲ ናይ ምትካል መደብ ኣሎ። እዚ እውን ብዓብዪ ሕጂ ክጅመር እዩ ማለት እቲ መደበር ፈልሲ። ስለዚ ስራሓት እዚ ቀሊል ስራሕ ኣይኮነን። ምናልባት ሕጂ እቲ ህዝቢ ጀሚሩ ኣሎ። ምስቶም ኣብ ከባቢና ዘለዉ ሓይልታት ምክልኻል እውን ምስኣቶም እንዳተረዳዳእካ እውን እቲ ስራሕ ኣድማዒ ዝኾነሉ መገዲ ናይ ምፍጣር መደባት ሒዝና ኣለና። ኣብዚ ብዓብዪ እቲ መንግስቲ ቆላሕታ ዝገብረሉ እውን እዚ ናይ ምምሕዳር ከባቢ ዓዲ ለጂ፣ ምምሕዳር ከባቢ እምባኾኻት፣ ኣብኡ ዲጋታት ናይ ምስራሕ ኣሎ። ብዓብዩ እውን ኣብቲ ምምሕዳር ከባቢ ዓዲ ለጂ ጽሩይ ማይ ናይ ምርካብ ዕድል ረኺቡ ኣሎ እቲ ከባቢ። እዘን ሓሙሽተ ዓድታት እውን ጸዳዕ፣ ዓዲ ጉማነ፣ ዓሸራ፣ ዓዲ ለጂ፣ ቀርኒ መዓር፣ እዚአን እውን ናይ ማይ ፕሮጀክትታት ዕድል ተረኺበን ኣለዋ። እቲ ስራሕ እውን ድሮ ጀሚሩ፣ እቲ ህዝቢ ብጉልበት እንታይ ሽሙ ክስታይ ይገብር ኣሎ። ንዕኡ ዘድሊ እውን ኣብ ቀጻሊ ናይ ማሽነሪ ድዩ ናይ ካልእ ስራሓት ናይ ምክያድ መደብ ኣሎ ማለት እዩ። ስለዚ ኣብዚ ናይ ዕብየት 2024 ዓበይቲ መደባት ተታሒዙ እዩ ስራሓት ዝቕጽል ዘሎ ማለት እዩ። ስለዚ እዚ እውን እቲ ጽቡቕ እንታይ ሽሙ እንታይ እዩ፣ ምስቲ ናይ ለዘበን እቶት ዘይምህላው እውን እቲ ህዝቢ ምግቢ ብስራሕ ዝረኽበሉ መንገዲ ዝያዳ ዕድል ረኺቡ ስለ ዘሎ፣ እዚ እውን ዓቢ ፍታሕ እዩ ነቲ ምምሕዳር ከባቢታት ኣብዚ እዋን እዚ ማለት እዩ። ካልእ ምናልባት እቲ እንታይ እዩ፣ ንሕና ኣብዚ ከተማ ክንሪኦ ከለና ዓበይቲ ጸገማት ኣሎ። ሕቶ ናይ ጽሬት እውን ኣሎ። ሓንቲ ንሕና ናይ እንዳዘረት ማኪና ጓሓፍ ትጉሕፈሉ መንገዲ ናይ ምፍጣር፣ ምስቲ ዞባ ምርዳእ እንዳገበርካ ትግዛኣሉ መንገዲ ናይ ምፍጣር ሓደ መደብ ኣለና። ካልእ እዚ ተርሚናል እውን ህዝቢ ኣብ ንፋስን ኣብ ጸሓይን ዝውዕል ዘሎ ብዝተኻእለ መጠን እዚ ፍታሕ ዝረኽበሉ መንገዲ እውን ከም መደብ ሒዝና ንንቀሳቐሰሉ ኢና ማለት እዩ። ካልእ እዚ ናይ መሕረድ ስጋ እውን ንባዕሉ ዳርጋ ካብ ግዜ ጣልያን ኣትሒዙ ዝኸደ እዩ። ስለዚ ምስቲ ሕጂ ዝኸይድ ኣይኮነን። እርጋን እውን ኣሎ። እዚ ኩሉ ተደማሚሩ ሕጂ ዳርጋ እቲ መሕረድ ስጋ ካብ ንጥፈታት ወጻኢ እናኾነ እዩ ዝኸይድ ዘሎ። ነዚ ናይ ሓድሽ ህንጻ ናይ ምስራሕ እውን ከም መደብ ሒዝና ክንንቀሳቐሰሉ ኢና ማለት እዩ። ሕራይ ክቡር ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ፣ ኣብ መወዳእታ እንታይ ክትብለና ትኽእል? ምናልባት እዚ ሕጂ ከም መደብ ን2024 ወጢንናዮ ዘለና መደባት ብዘይ ናይ ህዝቢ ተሳትፎ ክዕወት ስለ ዘይክእል፣ ህዝቢ ብዘለዎ ጋንታታት ማእቶት ተወዲቡ ነቲ ስራሓት ኣብ ምዕዋቱ ክነጥፍ እየ ዝዛረብ። ካልእ ምናልባት እቲ ህዝቢ እንታይ እዩ፣ ጉልበቱን ገንዘቡን ኣወሃሂዱ ኣብቲ ልምዓታዊ መደባት ናይ ምስታፍ እውን ተበግሶታት ኣሎ። ስለዚ ንኣብነት ኣብዚ እዋን እዚ ምምሕዳር ከባቢ ማዕለውያ ካብ ሩባቡር ወይ ካብ መርጊዳ ካብኡ ተበጊሱ ናብ ዓዲ ዝኣቱ ሓደ ፕሮጀክት እቲ ዓዲ ሒዙ ኣሎ ማለት እዩ። እዚ ሕጂ ፕሮጀክት እዚ ቀሊል ኣይኮነን። ስለዚ ካልእ እውን ብዝተፈላለየ መንገዲ ስራሓት ክሰርሕ፣ ጽርግያ ክሃንጽ፣ እዚ ክጽግን ወይ ጽርግያ ክሰርሕ ህዝቢ ተበግሶታት ወስድ እዩ። ግን ምስኡ እቲ ናይ ማሽነሪ ድዩ ካልኦት ኣቕርቦት እቲ መንግስቲ ዘቕርበሉ መንገዲ ናይ ምፍጣር ዕድላት ተረኺቡ ኩሉ ነገር ክማልኣሉ ክኽእል እዩ ማለት እዩ። ስለዚ እዚ ጥራሕ እየ ክብል ዝኽእል። ክቡር ኣመሓዳሪ ንኡስ ዞባ ዓዲ ቀይሕ፣ ኣብ መደባት 2024 ንዝነበረ ናይ 2023ን ዝሃብካና ሓበሬታ ብጣዕሚ ኢና ነመስግን። የቐንየልና።